እሞ ሽግር እኒኦ ገዛኹም ተሓደርኩም። እሞ ተፋትሐኒ። እዚኣስ የውዕላይ። ናበይ ማለት? ማለት ሕቂ። ደስ ይብለኒ። ናበይ? መሕደር ስለሌለሽ ትማል እንትኽእል። እሺ፣ እሺ። ናብ ማን ይቕልል ማርያም፣ ኮይኑ? ማርያም። መሕደር የብልክን። ገዛ ክራይ ተባሪረ ኮይነ። እሺ፣ ሓንቲ ግዜ ዶ? የቐንየለይ፣ ኣብ ካሜራ ዓይኒ ስለ ዝነበርኩ። ቀረጻ እኒና፣ የቐንየለይ ስለ ዝተሓባበርካኒ ግን ብጣዕሚ ቴንክ ዩ። ሰላም ዶ? ይቅርታ ኣሕዋት፣ ገዛ ክራይ ተባሪረ ኮይነስ መሕደር ተሃሊኩም ክትማልኡ ትኽእሉ ምሳኹም? ዘይፈልጦ ኮይነ። እንታይ እሞ ችግር ኣለዎ? ዋላ ከድኩ ኢኻ መሕደር እየ ስኢነ እምበይ፣ ናይ ምርሓቕ ኣይኮነ እኮ። ኦኬ። ገዛ ክራይ ተባረርኩ ማለት ድዩ? እወ። ኦኬ። ካማ መሕደር ስኢነ ልምን ኣለኹ። ናይ ኪደ የግነው ፍላን ምስኪ። ማለተይ ሰብ ጓላት ኣሕዋት ይልያኹም እየን እሞ፣ ከምኡ ኢለ። እሞ ንና ሻሂ ንስተ ምሳና ካብኡ ንነጋገር። እሺ። እሺ። በይንኺ ዲኺ ኣብዚ ማንም የብልክን? ኧረ በይነ እየ። ማንም የብልክን? የብለይ። በቃ እሺ። ጨለሽ። ነጋጥም። እሺ፣ የቐንየለይ እሞ ኣብ ቀረጻ ስለ ዝኔና፣ ኣብ ካሜራ ኢና ኔና። ቴንክ ዩ፣ ሸው ዝኔው ካሜራ። Oh my God. ቴንክ ዩ። የቐንየለይ ዝሓወይ ማዕረይ። ሰላም ዶ? ይቅርታ ዛምቤተይ፣ ዝኾነ ነገር ከሽግረኪ ኢለ ነይረ። ገዛ ኪራይ ተባሪረሲ ኣብዚ ዝፈልጦ ሰብ ለይብለይ። እና ተኪኢልኪ ተሕድርኒ ትኽእሊ? ተኺኢልክስ ተሕድርኒ ትኽእሊ ዶ እባ? ችግር የለም። ኣብዚ እየ ነይረ ገዛ ኪራይ ተባሪረ። ቤተሰብ ለይብለይን ኣብዚ። እንትን ደግሞ ኣብዚ ስራሕ ናይ ኢንትራንስ ሙሉ ናይ ብሓደ። እሺ። ካብኡ ወዲና ንመጽእ ብሓደ። ጨለሽ። እሺ ዛምቤተይ። ኣበይ ትኾኒ ኢኺ? ኣብዚ 18። ካብኡ ከ እንታይ ኾንካ? ኣይ ገዛ ኪራይ እዮም ኣባሪሮምኒ። በቃ? ኦኬ፣ ችግር የለም፣ ኣይኮን። እሺ፣ ቴንክ ዩ። ኣብ ካሜራ ኢና እኒኤና። እሺ ዝሓፍተይ መዓር፣ ቴንክ ዩ። ሰላም። እንትን ትግርኛ ትኽእል ዲኻ? ይቅርታ፣ ኖ፣ ገዛ ኪራይ ተባሪረ ኮይነስ፣ ገዛ ተሃሊካ ትሕድረኒ ትኽእል? ኣበይ ድዩ ሰፈርካ? እ? እሞ እንታይ ትወስደኒ ምሳኻ? ጨለሽ ትሽከመለይ ዶ? ይቅርታ። እሺ። እሺ። የቐንየለይ በቃ። ኣብ ካሜራ ኢና እኒኤና። ቴንክ ዩ ዝሓወይ። የቐንየለይ፣ እሺ። የቐንየለይ። ሰላም ዶ ዝሓወይ? ይቅርታ፣ ገዛ ተሃሊካ እባ ኣሕድረኒ፣ ገዛ ኪራይ ተባሪረ ኮይነ። ኣብ ምንታይ ዲኻ እማ ትነብር? እንታይ እሞ ችግር ኣለዎ ምስ ወለድኻ? ሓፍትኻ የብልካይ ዲኻ ጓል? ጠይቕካ እንታይ ችግር ኣለዎ? ማለተይስ ተባሪረ እየ ኮይነ ገዛ ኪራይ ልፈልጦ ሰብ ለይብለይ ነው ዝልኡ እዩ እምበይ ኣይመቸገርኩኻይ ነይረ ኣነለ። እ? ኣይሰምዐካይ ኣለኹ ዝሓወይ። ምሕዳር እንታይ ችግር እኒአዎ? ዝተሸገረ ሰብ ምርዳእ እንታይ ችግር እኒአዎ ኮይኑ እዩ ጎይታዋይ? ኧረ ሕደግ። እሺ። እንካ መዓረይ። እሺ፣ የቐንየለይ። ኣብ ካሜራ ኢና እኒኤና ናብዚ። ሰላም ዶ ማዕረ? እንትን ዝሓወይ፣ ገዛ ኪራይ ተባሪረ ኮይነስ መሕደሪ ተሃሊካ ዶ ትሕድረኒ ትኽእል? ልፈልጦ ሰብ ስለ ዘይብለ እዩ ዝሉ። ኣብ ገዛ ኪራይ ነይረሲ ተባሪረ። እወ ተባሪረ። እዚኣስ የውዕላይ? እንታይ ችግር እኒኦ? እንድዒ ካሞ እንድዒ ታሞ ጽገም ኣለኺ። ገዛ ክራይ እኮ ኢለ ከፈልኩ ኮይነ ሰብ ባይረሙን እሞ እንታይ ክገብር? ኣበይ ድዩ ነይሩ ክራይኪ? 18። ኣበይ? መቐለ ሆቴል ከባቢ ጳጥሮታ ሰፈር። መቐለ ሆቴል ድዩ ነይሩ? 18 እውን። ደለኻዮ። እሞ እዚ ኣነሲ ግራ ለኣትየኒ ነገር ነ። መሕደሪ የብልካ ድዩ ባዕልኻ? ነኒ ተመሕደሪ። ታሞ ችግር ኣለዎ ተማላእኻኒ ምሳኻ። ተገርኺ። ሳየት ነጻጸይ። የኾነይ፣ እው እሞ እንታይ ችግር እኒኦ? ኣነ ምሕዳር ኢለ ደሊ ካብ ጽርግያ ምሕዳር ሲ እንታይ ችግር እኒኦ? እሞ ገዛ ተሓደርኩ። ኖርማል እዩ። ዘክ ምኽንያት ተልይባ። ምሕዳር ክትሕድረኒ ትኽእሊ? ክሕድረኪ ይኽእል እየ። እዎ እሞ ተኽኢልካ ስሕድረኒ ኣለዎ እዩ። ኣበይ ደኣ ዓድኺ? ካብ ካሊእ ዓዲ እየ መፂአ። ካበይ? ኣይትፈልጦይ። ይፈልጦ እየ። ማርያም። እንታይ ችግር ኣለዎ? ሕድረኒ ደሞ ክነግረካ እየ፣ ችግር የብሉ ደሓር። በቃ እሺ ንዕናይ። ኣበይ ድዩ ሰፈርካ? ኣድሓ እዩ። ኣድሓ? እዎ። እሺ። ብቻ ግራ ለኣትየኒ ኣነ። ኣሓተይ እኒዋ እየን ከማየን። እዎ እሞ የሕዋትካ ይህልያ ከኣ እየን ኢለ የልጢቐካ ኣለኹ እኮ ጓላት። እና ተተላሊና ይሕሽ። ኣይ፣ ብልኾነ የቐንየለይ፣ ግን ኣብ ካሜራ እየ እኒአኹ፣ ቀረጻ ነይሩ ዶ፣ ኣብ ካሜራ እየ እኒአኹ፣ ኣብዚ ትምልከት ሓደ ግዜ። ኖ፣ ኖ፣ ብስሩ። ቴንክ ዩ። ኣብ ካሜራ እየ ነይረ፣ የቐንየለይ። ኣይ፣ ግን ዘንጊዐ ኽና። የቐንየለይ። እሺ፣ ሰላማት። ሓደ ግዜ ዶ ከሽግረኩም? እንትን ገዛ ኪራይ ተባሪረሲ ገዛ ተሃሊኩም ምሳኹም ትማሉኒ ትኽእሉ ምሕዳር ስኢነ ኮይነ። መሕደሪ። እ? ቤተሰብ ኢና ምኾይና። እንታይ እሞ ችግር ኣሎ? እንታይ እሞ ችግር ኣሎ? የብለይን ኮይና ኣብዚ ኣበይ መባይ ነው? መን? በዛ 18 ነይሩ ሰፈረይ። ኣበይ መባይ ነው? ችግር የብለይን ዝኾነ ኣነ መሕደሪ ብቻ እየ ልደሊ። ኣበይ ድዩ ሰፈርኩም? እሺ። ግን ብናላማን የቐንየለይ እሺ፣ ቴንክ ዩ እዞም ሓተይ። ኣብ ካሜራ እየ እኒአኹ። የቐንየለይ ስለ ዝተሓባበርኩም። የቐንየለይ እሺ። ኣጋጣሚ ካብ ገዛ ኽራይ ተባሪረስ ምሕደር ተሃሊኩም። ምሕደር ተሃሊኩም ማለት? ክሓድር ደልየ ነይረ፣ ገዛ የብለይን፣ ልፈልጦ ሰብለ ስለ ዘይብለይ እዩ ልኡል። ታሙ ችግር እኒኦ፣ ገዛኹም ተሓደርኩ። እዎ፣ ተፋትሐኒ። እሺ፣ ኣባት፣ ይቅርታ፣ ኣብ ካሜራ ኢና እኒኤና፣ እሺ ዶ? ቀረጻ ኢና እኒኤና። ቴንክ ዩ። ካልኣን ትኽእላ? እ? እናት። ሰላም ዶ ጎይታ? እንትን ሓደ ግዜ ባ፣ ዝኾነ ነገር ከሽግረካ ደልየ ነይረ። ገዛ ኽራይ ተባሪረስ ምሕደር ተሃሊካ ትማልእ ትኽእል ኢኻ? ኣበይ ዲኺ ነይርኪ ኣብዚ? እው፣ መቐለ ነይረ። ዘይከፈልኩ ገዛ ኽራይ ስለ ዝነበረሉ እየ ነባይረናን እሞ ምሕደር ስለ ዘይብለይ ልቂቐካ ዘለኹ። ወይ ኣብ ዓራት ትሕዘልኪ፣ ትሽገረልኪ? ዝኾነ ይኹን ችግር የብለይ፣ ኣነ ምሕደር ብቻ እየ ልደሊ። በለ፣ በለ፣ ቅርሺ። ጨልሽ። ንዓ መዓረይ። እሺ፣ የቐንየለይ፣ ኣብ ካሜራ ኢና እኒኤና፣ እሺ ዶ? የቐንየለይ ዝሓወይ መዓረይ። እሺ። ሰላም ዝሓወይ። እንትን ገዛ ኪራይ ተባሪረ ኮይነስ እባ ምሕደር ተሃሊካ ተኽኢልካ ትሕድረኒ ትኽእል? ኣረ፣ ካብ ገዛ? እዎ። ምሳይ? እንታይ ችግር ኣለዎ ድዩ? ምሕደር ስለ ለይብለይ ዳ ኾነ። ብዋጋ ግን ባንክ ኣሎ እዚ? እንድዒ ኣይፈልጦ እዩ፣ ብዙሕ ልኡ እዩ። እሺ፣ የቐንየለይ። ኣብ ካሜራ ዓይንና እኒኤና። እሺ፣ ቴንክ ዩ ዝሓወይ መዓረይ። የቐንየለይ። ኮይነሲ እንድሕር ገዛ ተሃሊኩም ምሕደር ባ ተኽኢልካ ተማልእኒ። ኣብዚ እየ ነይረ፣ ገዛ ኽራይ ተኻርየ ንነብር ነይረ። ናይ 4 ወርሒ ገዛ ኽራይ ለኸፈልኩ ኮይነ፣ ኣጋጣሚ ስራሕ ዘየለ ኮይኑ፣ ወይ ኸዚ ምስቲ ኮሮና ሲ። መሲሎም ኣባረሩ። እዎ። ጭብጥ እዩ። ምንም ዘይተዘጋጀኹም? እወ፣ ኣረ ኣይተዘጋጀኹ። ኣይተዘጋጀኹ ይባ። ተኸኢልኩም ምሴ ምሕደር ተሃሊኩም ተሓባበሩኒ። እወ፣ ስልክማ እኒአኒ። ማለት ዝግጁ ኮንኩ ኣብዚ ሕቶኸስ ድንገት። ድንገት ነው ዋላ ማለት። እንታይ ትጥይቐለይ ደለኻ ሰብ? 80 24። 80 24። ፋሚሊ ኣበይ ድዮም? ፋሚሊ ኣበይ? ፋሚሊ ኣብ ካሊእ ዓዲ እዮም ዘለዉ። ኣብዚ ይኾነ፣ ኣብ ከተማ ይኾነ፣ ኣብ ገጠር እዮም እዮም። 80። እሞ ኸዚ ምሳኻ ትማልአኒ ትኽእሊ? ይሕሽ? ጨለሽ። እንካ ንጎይታዋይ። ኣብ ካሜራ ኢና እኔና። የቐንየለይ እሺ። Thank you። ሰላም ድም ቤተዋይ። እንትን ገዛ ክራይ ተዋሪረ ኮይንስ ዝፈልጦ ሰብ ለይብለ ኮይኑ ኣብዚ ትኽኢልክን ትሕድራን ትኽእላ ዲኽን? ኣነ ባዕለይ እንትን ኢና። እሞ ተኽኢልክን እንታይ ችግር ኣለዎ? ንሕና ንስደት ሰብ ኢና እባ። ዋይ፣ እሞ ተማልኣኒ ደና ዘለኽን እንታይ ችግር ኣለዎ ድዩ? ዝፈልጦ ሰብ ስለለይብለይ እኮ እዩ ኢሉ እዩ። ዛምቤተይ ፕሊስ። ጨለሽ፣ thank you። እንትን፣ ኣብ ካሜራ ኢና እኔና፣ ሽሮ የቐንየለይ። ሰላም ዶ? እንትን ዝሓወይ ማዕረይ፣ ገዛ ክራይ ተባሪረ ኮይነሲ ምሕደር ተሃሊካ እባ ምሳኻ ተማልአኒ። እሞ እንታይ ችግር ኣለዎ ድዩ? ዋ፣ እሞ እንታይ ችግር ኣለዎ? ዋላ ብዙሓት ተኾንኩም ሲ፣ ጓል ኣንስተይቲ ሓፍቲ ትለይካ፣ ተቸጊረ ስለ ዝኾንኩ እየ ልጥየቐካ ዘለኹ። ተረዲም ዶ ግንስ? ዋላ ነፍቅዶም ንዕኦም እንታይ ችግር እኒኦ እሞ? ኣይመስለኒ። ኧረ ጠይቆም ፕሊስ። ኣምታይ እሞ ክሓድር ምሕደር እኮ እየ ስኢነ ኮይነ እምበይ ተልህልየኒ ምጠየቅኩኻ ነይረ ኣለዉ እዩ። ንሓንቲ ለይቲ እዩ እኮ ብድሕሪኡ ችግር የብሉ ካብ ናጋ ካሊእ ሰብ ክእልሽ ይኽእል እዩ። እሺ፣ ኣኒለ ኣብ ካሜራ ኢና እኔና፣ ናብዚ ግልጸል ብራዘር። ኣብ ካሜራ ኢና እኔና፣ እሺ ዶ?